ድምፂ ገጻት ንባብ ንዘይኽእሉ ሰባት መጽሓፍ ብድምፂ ማለት ዓይኒ ማለት እዩ። እንሆ ድማ ምንባብ ንዘይኽእሉን ንምንባብ ጊዜ ዝሓፀሮምን ዕለታዊ ስርሖም እናሰርሑ ዘለዎም ዋኒን እናሳለጡ ዘዳምፅዎ መጽሓፍ ብድምፂ ኣብ ድርሳን ዩቱብ ናይ ዓለምና ብሉጻት መጽሕፍቲ ብድምፂ ዝቐርበሉ ድምፂ ገጻት ዝተሰመየ ቻናልና እንሆ ሓደልና ጀሚርና ኣለና። ንሎሚ ዝመረጽናዮ ብጀምስ ክሊር ዝተደርሰት መጽሓፍ አቶሚክ ሃቢትስ ኣናእሽተይ ልምድታት ብዝብል ብቋንቋ ትግርኛ ከም ዝስዕብ ኣዳሊናዮ ኣለና። አቶሚክ ሃቢትስ ኣናእሽተን ልምድታት ደራሲ ጀምስ ክሊር ትርጉም ብዕሎም አንባቢ አሰፋ መዝገቡ መቅረባይ ድርሳን ዩቱብ አቶሚክ ሃቢትስ ብጀምስ ክሊር ተጻሒፋ ኣብ ኦክቶበር 16 2018 ዓመተ ምህረት ፈረንጂ ቀዳማይ ሕታም ተሓቲማ ንመንበብቲ በቂዓ ዛጊድ ድማ ልዕሊ 25 ሚልዮን ኮፒ ተሸይጣ ብልዕሊ 60 ናይ ዓለምና ቋንቋታት ድማ ተተርጊማላ። ንምዃኑ ጀምስ ክሊር መን እዩ? ጀምስ ክሊር ኣብ ልምድታት ኣብ ዋህባ ውሳነታትን ቀጻልነት ኣብ ዘለዎ ምዕባለታትን ኣተኲሩ ዝጽሕፍን ኣብ መላእ ዓለም እናተዘዋወረ ድማ መነቓቕሒ መደረታት ዝገብርን ፍሉጥ ጸሓፋ እዩ። ስራሕቲ ጀምስ ክሊር ኣብ ዘ ኒውዮርክ ታይምስ፣ ኢንተርፕረነር፣ ታይም ከምኡውን ሲቢኤስ ዚስ ሞርኒንግ ዝኣመሰላ ዓበይቲ መጽሔታትን ትካላት ዜናን የቕርብ እዩ። መርበብ ሓበሬቱ እውን እንተኾነ በብወርሑ ሚልዮናት ዝጉብንይዎን ኣማይታ ሽሓት ሰባት ድማ ብኢሜይል መልእኽትታቱ ይከታተልዎ እዮም። ጀምስ ክሊር ናይ ፎርቹን 500 ካምፓኒታት ከም ጀነራል ኤሌክትሪክ፣ ሆንዳ ዝኣመሰላ ዓበይቲ ትካላት ብስሩዕ መደረታት ዘስምዐን ኣስተምሮታት ዘቕረበን ካብ ምዃኑ ብተወሳኺ ኣብ ሃቢትስ አካዳሚ ቀጥታ ፈነወ ብኢንተርኔት ኦንላይን ዝፍኖ ስልጠና ልዕሊ 10,000 መራሕቲ ኣካየድቲ ስራሕ ኣሰልጠንትን መምሃራንን የሰልጥን እዩ። ሃቢት አካዳሚ ኣብ ህይወት ይኹን ኣብ ስራሕ ዝሓሸ ልምድታት ንምህናጽ ድሌት ዘለዎም ውልቀ ሰባትን ትካላትን ቀዳምነት ዝመርጽዎ ስልጠና እዩ። ጀምስ ክሊር ፈታዊ ስፖርትን በዓል ሞያ ፎቶግራፍን ኮይኑ ኣብ ኦሃዮ ምስ በዓልቲ ቤቱ እዩ ዝነብር። ብዛዕባ ጀምስ ክሊር እዚ ካበልና ብቐጥታ ናብ መጽሓፉ ክንኣቲ። ኣብ መጽሓፉ ናተይ መእተዊ ታሪኽ ኢሉ ብዛዕባኡ ኣቐሚጦሎ ካብኡ ክንጅምር ሰናይ ምክትታል። መእተዊ ኣብ መወዳእታ ዓመት ናይ ካልኣይ ብርኪ ትምህርተይ ብናይ ቤዝቦል መውቅዒ በትሪ ገጸይ ተወቂዐ ነይረ። ሓደ መማህርተይ ወዲ ክላሰይ ልክዕ ነታ ኩዕሶ ክወቅዕ እንትሰንዝር እታ በትሪ ካብ ኢዱ ሞሊቓ ናባይ ተወንጭፋ ኣብ ገጸይ ሃረመትኒ። እታ በትሪ ብብርቱዕ ሓይሊ ስለ ዝወቕዓትኒ ኣፍንጫይ ጦፍኒቓትኒ። እታ በትሪ ነርቭ ኣእምሮይ ስለ ዝጐድኣትኒ ብቕጽበት ካብ ውሽጢ ርእሰይ ሕበጥ ክጋፋሕ ጀመረ። ኣብ ውሽጢ ሽርፍራፍ ሰከንድታት ዝተሰበረት ኣፍንጫ፣ ዝተዛብዐ ኣእምሮን ቋሕ ዘይብላ ኣዒንትን ሒዘ ተረፍኩ። ኣዒንተይ ምስ ከፈትኩ ሰባት ክጥምቱንን ክሕግዙንን ክጓየዩ ረኣኹ። ክዳውንተይ ብደም ጨቂዩ ስለ ዝነበረ ሓደ መማህርተይ ሸሚዙ ቀዲዱ ሃበኒ። ብዝሃበኒ ቅዳድ ጨርቂ ካብ ኣፍንጫይ ዝውሕዝ ዝነበረ ደም ንምዕጋት ፈተንኩ። ካብ ምሒር ስምባደን ምድንጋርን ዝተልዓለ ክንዲ ምንታይ ከም ዝተጐድኣኹ ኣይፈለጥኩን። ብመምህረይ ተደጊፈ ናብ እንዳ ሓኪም ሰለይ በልኩ። ብዙሓት ኣእዳው ሓቝፈናኒ ኣዮኻ እናበሉ የበረታትዑኒ ነይሮም። ቀስ እናበልና ንስጉም ስለ ዝነበርና ነፍሲ ወከፍ ደቂቓ
ዋጋ ሕይወትን ሞትን ምንባራ ልብ ኢሉ ዝፈለጠ ኣይነበረን። ኣብ ሕክምና ምስኣተና እታ ነርስ ብዙሕ ሕቶታት ሓተተትኒ። ሎሚ ክንደይ ዓመተ ምህረት እዩ ኢላ ሓተተትኒ። 1998 ዓመተ ምህረት በልኩ። ትኽክለኛ ዓመተ ምህረት ግን 2002 ዓመተ ምህረት እዩ ነይሩ። ፕሬዚዳንት አሜሪካ መን እዩ ኢላ ሓተተትኒ። ቢል ክሊንተን ኢለ መለስኩ። ግና ጆርጅ ደብልዩ ቡሽ እዩ ነይሩ። ሽም ኣደኻ መን እዩ ኢላ ደጊመ ሓተተትኒ። ደው በልኩ። 10 ሰከንድታት ሓለፋ። ሽምነይ ንምዝካር 10 ሰከንድታት። ፓቲ በልኩ። እታ ዝዝክራ ናይ መወዳእታ ሕቶይ እዚኣ እያ። ሰብነተይ ነቲ ናይ ሓንጎል ሕበጥ ክፀሮ ስለ ዘይከኣለ ኣምቡላንስ ቅድሚ ምምፃ ሃለዋተይ ስሒተ ዘንፈልፈል ኢለ ወደቅኩ። ድሕሪ ደቃይቕ ድማ ብኣምቡላንስ ተፃዒነ ናብ ናይ ከባቢና ሕክምና ተወሰድኩ። ኣብኡ ምስ በጻሕኩ ሰብነተይ ክደክም ጀመረ። እስትንፋሰይ ምውሓጥን ምትንፋስን ክኸብደኒ ጀሚሩ። ድሕሪኡ ሙሉእ ብምሉእ ምትንፋስ ኣቋረጽኩ። እቶም ኦክሲጅን ክህቡኒ ዝጓየዩ ዝነበሩ ሓኻይም ንኹነታተይ ምስ ተዓዘቡ ክሕክሙኒ ዘኽእል ናውቲ ሕክምና ከም ዘይብሎም ምስ ተገንዘቡ ናብ ካሊእ ዝሓሸ ሕክምና ንክኸይድ ሄሊኮፕተር ፀውዑ። ነርስታት ብቓሬዛ እናደፍኣ ካብ ድንገተኛ ክፍሊ ናብ ደገ ኣውፂአናኒ። እታ ሓንቲ ነርስ ካብ ታሕቲ ንላዕሊ እናደፍአት እታ ካልአይቲ ነርስ ድማ ኣብ ላዕሊ ኮይና እናሰሓበት ናብ ውሽጢ ሄሊኮፕተር ኣደየባኒ። ከም ዝተወቃኹ ሰሚዓ ብፍጥነት ናብቲ ሕክምና ዝመፀት ኣደይ እውን ምሳይ ናብታ ሄሊኮፕተር ደየበት። ኣደይ ኢደይ ኣብ ኣፍልባ ፀጊዓ ኣብ ጎኒ ኮፍ ኢላ ጉዕዞና ቀጸልና። ብሓገዝ እተን ነርስታት እናስተንፈስኩን ሃለዋተይ ከይጥፋእኹን ብሓባር ከድና። ኣቦይ ድማ ድሃይ ኣሕዋተይ ክገብርን ብዛዕባ እቲ ሓደጋ ክነግሮምን ናብ ገዛ ተመለሰ። ኣቦይ ዝሕንዝሕ እናነብዐ ኣብ ልዕለይ ዝበፅሐ ሓደጋ ንሓፍተይን ሓወይን ነጊሩ መኪንኡ እናዘወረ ናባና መፀ። ኣነን ኣደይን ኣብቲ ሕክምና ምስ በጻሕና ኣስታት 20 ዝኾኑ ጉጅለ ሓኻይም ካብ ሄሊኮፕተር ተቐቢሎም ናብቲ ሕክምና ክፍሊ እተውኒ። ኣብቲ ግዜቲ ኣብ ሓንጎለይ ዝነበረ ሕበጥ ኣዝዩ ስለ ዝበኣሰ ውነይ ስሒተ ነይረ። ዝተሰበረ ኣዕፅምተይ ግድን ክጽገን ነይርዎ። ግን እቲ ዘሎ ኩሉ ኩነታት መጥባሕትን ምግባር ዘይሕሰብ ነይሩ። እቲ ኩነታት ብጣዕሚ መፍርሒ ነይሩ። ኣብ ውሽጢ ኮማ ስለ ዝነበርኩ ኣብ ቬንቲሌተር ክጸንሕ ተገይረ። ወለደይ ነዚ ሆስፒታል ኣጋይሸ ይኮኑን። ቅድሚ 10 ዓመታት ሓፍተይ ጓል 3 ዓመትን ከላ ናይ ደም ካንሰር ወይ ድማ መንሽሮ ከም ዘለዋ ምስ ተፈለጠ ናብዚ ሆስፒታል ኣምፂኦምዋ ነይሮም እዮም። ሽዑ ኣነ ወዲ 5 ዓመት ሓወይ ድማ ወዲ 6 ወርሒ ነይሩ። ድሕሪ 2 ዓመትን ፈረቓን ዝወሰደ ዝተፈላለየ ዓይነታት ሕክምና ንእሽተይ ሓፍተይ ካብ ሕማም መንሽሮ ነፃ ኮይና ወፂያ። እንሆ ድሕሪ 10 ዓመታት ወለደይ ካሊእ ውሉዶም ሒዞም ናብዚ ሆስፒታል ተመሊሶም ኣለዉ። ኣብ ሆስፒታል ውነይ ስሒተ ኣብ ዝነበርኩሉ እዋን እቲ ቤተ ክርስቲያን ሓደ ኣቦ ሰዲዱ ንወለደይ ከጽናዕንዕ ፈቲኑ ነይሩ። እዞም ካህን ቅድሚ 10 ዓመታት እውን ሓፍተይ ካንሰር ወይ ድማ መንሽሮ እንትርከባ ናብ ገዛና ተላኢኾም መጺኦም ነይሮም እዮም። ፀሓይ ቦታኣ ንጸልማት ለቂቓ እንትተኣቱ ሃለዋተይ ክሳብ ዛ ሰዓት እዚኣ ዘጽንሕዋ ዝተፈላለዩ ማሽናት እዮም። ወለደይ ብዘይ ምርብራብ ኣብ ጎነይ ነይሮም።
ኣደይ እታ መዓልቲ እቲኣ ኣብ ህይወታ ካብተን ዝኸፍኣ መዓልትታት ምንባራ ብድሕሪኡ ነጊራትኒ ነይራ። ንጽባሒቱ ንግሆ ኣተነፋፍሳይ ስለ ዝተመሓየሸ ኣብ መወዳእታ እቶም ሓካይም ካብ መደንዘዚ ክወጽእ ወሰኑ። ናውነይ ምስ ተመለስኩ ድማ ጥዕና ኣእምሮይ ምልክት ምስትኽኻል የርኢ ዋላ እንተነበረ ናይ ምሽታት ስምዒተይ ግን ከም ዝጠፍአ ፈለጥኩ። ሓንቲ ነርስ ጽማቕ ኣናናስ ኣምፂኣ ኣፍንጫይ ከፊተ ምዑ ከብሎ ነገረትኒ። ንኹሉ ሰብ ብዘደንቕ ኩነታት ናይ ምሽታት ስምዒተይ ተመለሰ። ግን ድማ እዙይ እንትገብር ጸጋሜቲ ዓይነይ ቦታ ኣስሒታ ነይራ። ዓይነይ ምስ ኣእምሮይ ዘራኽቦ ነርቪ ብጣዕሚ ለሕሊሑ ነይሩ። ሓደ ክኢላ ሕክምና ዓይኒ ድሕሪ ግዜ ናብ ቦታ ከም እትምለስ ነገረኒ። ክንደይ ከም ዝወስድ ግና ኣይነገረንን። ድሕሪ ሓደ ሰሙን መጥባሕቲ ክገብር ቆጸራት ተተሓዘለይ፣ ኣፍንጫይ ተሰይሩ፣ ገጸይ ተበላሽዩ፣ ጸጋመይቲ ዓይነይ ቦታ ኣስሒታ ናብ ገዛይ ተመለስኩ። ዝቐጸለ ኣዋርሕ ጽንኩራት ነይረን። ኩለ መዳይ ህይወተይ ደው ዝበለ ኮይኑ ተሰምዓኒ። ንሰሙናት ብንጹር ክሪኣ ኣይከኣልኩን። ጸጋመይቲ ዓይነይ ድማ ናብ ቦታኣ ክትምለስ ልዕሊ ሓደ ወርሒ ወሰደላ። ኣብ መንጎ መንቅጥቃጥ የጋጥመኒ ስለ ዝነበረ ናብ መኪና ምዝዋር ንክምለስ ኣስታት 8 ወርሒ ክጽበይ ግድን ኮነ። ኣብ እዋን መከራ ዝበጽሐኒ ጸገም ሒዙኒ ከይጠፍእ ጻዕርታት ይገብር ነይረ። ብዝበጽሐኒ መጉዳእቲ ምኽንያት ንጭንቀ ዝተቓልዐ ኩሉ መዓልትታት ግን ብዙሓት ነይረን። ድሕሪ ሓደ ዓመት ናብ ቤዝቦል ሜዳ እንትምለስ ክንደይናይ ንድሕሪት ተመሊሰ ዳግም ምጅማር ከም ዘድልየኒ ተረዳእኹ። ቤዝቦል እቲ ዋና ክፋል ህይወተ እዩ። ኣቦይ ንጋንታ ሴንት ሉዊስ ካርዲናልስ ወኪሉ ተጻዊቱ ነይሩ። ኣነ እውን ኣብ ዝለዓለ ብርኪ ክጻወት ሕልሚ ነይሩኒ። ድሕሪ ኣዋርሕ ዝወድአ ክንክን ዝደለኽዎ ነገር ናብ ሜዳ ቤዝቦል ምምላስ ነይሩ። ናብ ቤዝቦል ክምለስ ዝገበርክዎ ጻዕሪ ግን ቀሊል ኣይነበረን። ዘመነ ውድድር እንትጅምር ካብ ዋና ጋንታ ተቐኒሰ ኣብ ታሕተዋይ ሊግ ክትጻወት ተገበረ። ቤዝቦል ካብ 4 ዓመተይ ጀሚሩ ተጻዊተ እየ። ዕድሚኡ ሙሉእ ቤዝቦል ክትጻወት ዝዓበየ ቈልዓ ካብ ዝወዳደረለን ጋንታ ተቐኒሱ ኣብ ታሕተዋይ ጋንታ ንኽትጻወት ምግባር ኣዝዩ ልብኻ ይሰብር እዩ። እታ መዓልቲ እቲኣ ክሳዕ ሕዚ ይርስዓን። ኣብ መኪናይ ኮፍ ኢለ ንነዊሕ ሰዓት ዝሕንዝሕ በኸኹ። ናይ ትካዘ ደርፍታት እናዳመፅኩ ነዊሕ ተከዝኩ። ድሕሪ ሓደ ዓመት ናብታ ዋና ጋንታይ ከኣቱ ኸኣልኩ። ይኹን እምበር ኣብ ግጥማት ግን ዳርጋ ኣይተጻወትኩን። ኣብቲ ዓመት ዝተጻወትክዎ ደቓይቕ እንተዝድመር ሓደ ግጥም ዘይመልእ ነይሩ። ዘሕለፍኩ ዓመት ዋላ እኳ ብዙሕ ተስፋ ዝህብ እንተዘይነበረ ኣነ ግን ዓብዪ ተጻዋታይ ከም ዝኸውን ውሽጠይ ይኣምን ነበረ። ሕልመይ ከግዶ እንተኾይነ ንህይወተይ ልዕለይ ሓላፍነት ክወስደላ ዝግብኦ ሰብ ከም ዘየለ ተገንዘብኩ። እታ ናይ ህይወተይ መቐይሮ ነጥቢ ናብ ዩኒቨርሲቲ ዴኒሰን ምስ ኣተኹ እያ ዝመጸት። እዚ ሓዱሽ ጅማሮ ናይ ልምድታት ኣገራሚ ሓይሊ ዝረኣኹሉ ድንቂ ቦታ እዩ። ብዛዕባ ልምድታት ከመይ ከም ዝተምሃርኩ ናብ ዩኒቨርሲቲ ዴኒሰን ምእታው እቲ ዝበለጸ ውሳነ ህይወተይ ነይሩ። ምኽንያቱ ኣብ ጋንታ ቤዝቦል ከኣቱ ኽኢለ። ዋላ እኳ ኣብታ ታሕተወይቲ ሊግ እንተነበርኩ ንዓይ ዓብዪ ዓወት ነይሩ። ጫውጫውን ዕግርግርን ኣብ ዝተመልአ ካልኣይ ብርኪ ቤት ትምህርቲ ጻንሒተይ ከም ዘሎ ኾይኑ ኣብ ውሽጢ ኮሌጅ ግና ናይቲ ኮሌጅ ስፖርተኛ ንምዃን በቕየ። ኣብታ ጋንታ ቀዋሚ ተሰላፊ ንክኸውን ግዜ ከም ዘድልየኒ ተረድኤ ንህይወተይ ኣገባብ ከትሕዞ ወሰንኩ። ቀዲመ ንልምምድ ይትስእ፣ ምሸት ድማ መሓዙተይ ክሳዕ ዝመሲ ናይ ቪድዮ ጌም እንትጻወቱ
أنا جن بجزء صبغنا يدقس لمدتات بمهناز مشت قلطفة يدقس نبركو ناي كوليج دورم ويدما مدقسي بزرخرخنتو يزفلات ناتي مدقسي جن صريتن بسرعات تستخاخلتن نيرا إذن ممحياشات سوق الكان ترأيا تران أنا أشتون أبزئتوا زي بهلا نيران نعيقن نهيوتي بعلي كم زتقوصات أركوا زقبر حيلي هبناني عرس أمنتي كملس جمرة إنما عمل زمت عرس أمنتي دما أوتسي التمرتيون كرأي جمرة برتعي بمصنع كلهم عينتات تمرتي أمصاوه لماد ببقوانو እናደጋገምና እንገብሮ ነገር ዝገልጽ ቃል እዩ ኣነ ሕድሕድ ወሰነ ትምህርቲ ብዝሓለፍኩ ቁጥሪ መጀመርያ እንትጅመር ዘይሕሰብ ዝነበረ ነገር ንኽበጽሕ ኣናእሽተይ ልምድታት ከዋህልል ምስ ጀመርኩ ሓሲበዮ ዘይፈልጥ ውጽኢታት ኣመዝገብኩ ንኣብነት ንመጀመርያ ግዜ ኣብ ህይወተይ ኣብ ሰሙን ብዙሕ ግዜ ክብደት ምልዓል ልምዲ ገይረዮ ነይረ እዙይ እውን ኣብ መወዳእታ ዓመት استستخاخل قمنا كهلون نجيرني ببيسبول بتري تهاريمة مقدعتي كابز بسحني تحري شدشت عمت نا يونيفرسيتي دينيسن بلوز أتليت تبالكو أبتهاجر كابزلو سبورتنياتات سلاسان سلستن أتليتات راح زوهاب ناي ESPN كبري تقونات أفكو أبز تمرق كل أوان أمزقب ريكارد يونيفرسيتي شمي بشمونت استفلالي زرفتات تصحيف نيرو أبرأس زي نايت عمد بلوسات تمهارو لعول وتسيت نزمتسو تمهارو زوهاب شلمات كاب إيد بريزيدنت يونيفرسيتي دينيسن لعول ميداليا تقبلكو أنا أشتي لمدتات واقا كفيلناني زجهر زلخون تمثيلكم يطرتاهم يحدد حقنا مزراب أبناي سبورت هوتي زقبركو فلي نقراي نبرن ببركي بروفيشنالي تساوتكون يخون انبر اتن زحلفكون عامتات ملس سيلن تعزبن زخونه فرزلو نقر كم السرعخو يسمعني زلني وشتاو عامتات كتكم غيرو مني أبز مصحف زلو حساب نسخاتكمون نناي بعالكم عمي كالت كترئيو يقبركم يو إلي أمن كلنا أب هيوتنا عنكفاتات يقاطمونا أيوم ناتي عنكفات أب كالاي بركي تمرتي زقاطمن حدقا نيرو تحدقا دما أقد داسي تمرتم هيروني أبانا أشتون زي قدسون زمسلو لطوتات نعمتات النام محايشنان تقصلنا نابلوصات وتسئيتات يمرحنا أيوم كلنا شقرات يقطمنا أيو أو نوح أوان قن صريت هيوتنا زلكاع بتزمع عبلنا لمدتات يو بتمساسالي عينت لمدتات ناب تمساسالي وتسيت تبصحيخا زحش لمدتات نتلكا قن وتسيتكا زحش يو بحدا قزة فلي عاوتات زمزقو سبات يهلو يخونو يوم كموم عينت سبات يفلتن أنا نبعليون كموم يكونكن كاب حدا قاي تبقيسة نبلوز تسواتاي بيسبول نمخوان زتوقعسكو من قدي سلاحتاون قط زبل انطرحي نبرن حنت زي كونت بزحات هموتات نيرانيين عوتاتنا مزقوكو زحلفكو زقمتاوي قعزو ينيرو كقسقس انتلغو انكو من قدن انكو عماراتن ببن اشتو مجمار نيرو نزا مصحف بخمين سلمنتاين صحيفيا أب حدار كل التشحن 12 عامة مرات فرنجي زتفلاليو صحفاتن عن قصاتن أمر بحبريتاي كزرقح جمركو نعمتات مسلمدتات زحلفكو ولقا تمكروي يمزقبو ينيره أموداتا دما ناب هزبي ككافلو وسينه وترو سونين حموسن حدش عنقص مزرقح جمركو أوشتي حيدت هوارح إذا قلال ناي مصحف لممدي ناي مجمريا شح ساعتي كطر حجزتني أموداتا كل التشحن 10 دما اتو قطري ناب استا 30 شح سبات ديبه أب كل التشحن 14
ቁጥሪ ሰዓብተይ ናብ 100,000 ዓበየ። ካብቶም ኣብ ኢንተርኔት ብዙሓት ናይ ኢሜይል መልእኽቲ ሰዓብቲ ዘለዎም ጸሓፍቲ ሓደ ኾንኩ። ቅድሚ 2 ዓመት መጽሓፍ ክጅምር ከለኹ ብዘይ ዓርሰ እምነት ነይሩ። ጸኒሐ ግን ከም ክኢላ ዓውደ ልምድታት ክሓስብ ጀመርኩ። ነቲ ዓውዲ መሊኸዮ እየ ዝብል ሓሳብ ኣይነበረንን። ምስ ኣንበብቱ ኮይኑ ነቲ ዓውዲ ዝድህስሶ ሰብ ነይረ። ኣብ 2015 200,000 ሰዓብቲ በጻሕኩ። ምስ ሕተምቲ ፔንጉዊን ራንደም ሃውስ ድማ ነዛ መጽሓፍ ንኽጽሕፍ ተስማዕማዕኩ። ሰዓብተይ እናበዝሑ ምስ ከዱ ናይ ቢዝነስ ዕድላተይ እውን ምስኡ ዛየደ። ኣብ ዓበይቲ ትካላት ብዛዕባ ምምዕባል ልምድታት ምልውዋጥ ባህርያትን ዘምህረሉ ዕድላት ረኸብኩ። ኣብ ኣሜሪካን ኣውሮፓን ኣብ ዝተፈላለያ ዋዕላታት ንግግር ምግባር ጀመርኩ። ኣብ 2016 ዝጽሕፈን ዓንቀጻተይ ብስሩዕ ኣብ በዓል ታይም ኢንተርፕረነር ከምኡውን ፎርብስ ዝኣመሰላ መጽሔታት ክቐርብ ጀመረ። ኣብቲ ዓመት እቲኣ ዓንቀጻተይ ብልዕሊ 8 ሚልዮን ሰባት ተነቢቡ። ናይ ስፖርት ኣሰልጠንቲ ከይተረፉ ንስራሕተይ ከንብቡን ምስ ካልኦት ክካፈልውን ጀመሩ። ኣብ መጀመርያ 2017 ሃቢትስ ኣካዳሚ ዝበሃል ትካላትን ውልቀ ሰባትን ዘሰልጥን ናይ ልምድታት ቤት ትምህርቲ ከፈትኩ። ነባራትን ጀመርትን ትካላት መራሕተንን ኣባላተንን ኣብ ቤት ትምህርተይ ከምህራ ጀመራ። ክሳዕ ሕዚ ብድምር ልዕሊ 10,000 መራሕቲ ክሳዕ ሕዚ ብድምር ልዕሊ 10,000 መራሕቲ ኣካየድቲ ስራሕ ኣሰልጠንትን መምሃራንን ካብ ሃቢትስ ኣካዳሚ ተመሪቖም ኣለዉ። ምስኦም ዘሕለፍክዎ ተመክሮ ድማ ብዛዕባ ጽልዋ ልምድታት ኣብ ሓቀኛ ህይወትና ብዙሕ ኣምሂሩኒ። እዛ መጽሓፍ ኣብ መወዳእታ ኣብ 2018 እንትዛዝማ jameslear.com መርበብ ሓበሬታይ በብወርሑ ብሚልዮን ዝቝጸሩ ሰዓብቲ ዝሓትው ሕቶ ትቕበል ነይራ። ኣነ እውን ሰሙናዊ ኣስታት 500,000 ሰዓብቲ ይውስኽ ነይረ። እዚ እንትጅምር ኣበይ ከም ዘብጽሐኒ ብውነ ዘይርድኦ ነገር ናብዚ ኣብቅዕኒ። ሕዚ ናብ ዝበጽሕክዎ ብርኪ ንኽበጽሕ ዝሓገዙኒ ቁልፍታት ምሽጥረይ ልምድታተይ እዮም። እዛ መጽሓፍ ከመይ ክትጠቕመኩም ከም እትኽእል ከምቲ በዓል ዋናን ኣውፋርን ናቫል ራቪካንት ዝበሎ መጽሓፍ ክትጽሕፍ መጀመርያ ንስኻ በዓልኻ እቲ መጽሓፍ ክትኸውን ኣለካ ይብል። ኣብዛ መጽሓፍ ጽሒፈዮም ዘለኹ ሓሳባት ባዕለይ ኣብ ሕይወተይ ስለ ዝተግበርክዎም ይፈልጦም እየ። ካብ ዝበጽሐኒ ሓደጋ ክሓዊ፣ ኣብ እንዳጅም ሰብነተይ ክሃንጽ፣ ኣብ ሜዳ ቤዝቦል ብልዑል ብቕዓት ክትጻወት፣ ጸሓፊ ክኸውን፣ ዕውታት ትካላት ክሃንጽ፣ ብዓብዩ ድማ ሓላፍነት ዝወስድ ሰብ ንክኸውን ዝሓገዙኒ እዘን ኣናእሽቱ ልምድታት እየን። ነፃ መጽሓፍ ተንብቡ ንዓኹም እውን ኣናእሽተን ልምድታትኩም ዓሚቕ ክእለትኩም ንምጥቃም ከም ዘኽእለኩም ይኣምን። ኣብ ዝቕጽሉ ገጻት ዝሓሸ ልምድታት ንኽትሃንጹ ዘድልዩኹም ሜላታት ብቕደም ሰዓብ ከካፍለኩም እየ። እዙይ ንመዓልትታት ወይ ድማ ንሰሙናት ዝጸንሕ ዘይኮነስ ንሙሉእ ዕድሜኹም ዘገልግል ሓቢርኩም ዝጓዓዝ እዩ። ኩሉ እቲ ኣብዚ መጽሓፍ ዝተኻተተ ብስነ ፍልጠት ዝተደገፈ እኳ እንተኾነ እዛ መጽሓፍ እዚኣ መጽናዕታዊ መጽሓፍ ዘይኮነት ናይ ኣተገባብራ መምርሒ ኦፕሬቲንግ ማንዋል እያ። እዛ መጽሓፍ ንልምድታትና ብንጹር መንገዲ ክንሃንጾምን ክንልውጦምን ዝሕግዝ ልቦናን ግብራዊ ምኽርን ሒዛላ። እቶም ዝውከሶም ዓውድታት ከም ስነ ሕይወት፣ ስነ መትኒ፣ ፍልስፍና፣ ስነ ኣእምሮን ካልኦትን ዝኣመሰሉ ናይ ብዙሕ ዓመታት ዕድመ ዘለዎም ሰፋሓት ዓውድታት እዮም። ኣቕሪበዮም ዘለኹ ሓሳባት ብሊቃውንቲ ዝተዳህሰሱ ብሉፅ ሓሳባት እዮም። ገለ ሓሳብ እውን ኣብ ቀረባ እዋን ዝተኻየዱ ስነ ፍልጠታዊ ምርምራት ዝተረኸቡ እዮም። ኣድለይቲ ሓሳባት ብምልላይ ኣብ ተግባር ክውዕልሉ ብዝኽእሉ ኣገባብ
ኣቕሪበዮ ኣለኹ ይብል። ኣብ ውሽጢ እዛ መጽሓፍ ትረኽብዎ ዝኾነ ዘደንቕ ሓሳባት እቲ ኣድናቖት ነቶም ቅድመይ ዝነበሩ ሊቃውንቲ ይኹነለይ ዝኾነ ልክዕ ዘይኾነ ድማ ከም ናተይ ጌጋ ሕሰቡለይ። ዓንዲ ሕቖ እዛ መጽሓፍ ናተይ 4 ብርክታት ልማድ እየን። ንሳተን እውን ፍንጪ ወይ ድማ ምልክት፣ ድሌት ወይ ድማ ሃረርታ፣ ተግባር ወይ ድማ ግብረ መልሲ፣ ውፅኢት ወይ ድማ ሽልማት ካብዚኦም ዝወፀ 4 ሕግታት ባህርያዊ ለውጥታት እዮም። ኣብ ዓውደ ፍልጠት ስነ ልቦና ዝርከቡ ሰማዕቲ ነዞም ቃላት እዚኣቶም እንተወሓደ ብኸፊል ክርድእዎም ይኽእሉ እዮም። ምኽንያቱ እዞም ሓሳባት ብ1930 ዓመተ ምህረት ፈረንጂ ብቢኤፍ ስኪነር ደፋኢ ምኽንያት፣ ተግባር ወይ ግብረ መልሲ፣ ውፅኢት ወይ ድማ ሽልማት ዝተብራህርሁን ኣብ ቀረባ እዋን ድማ ብቻርለስ ዲሁግ ኣብታ ሓይሊ ልምዲ ወይ ድማ ኣብ ውሽጢ ዘ ፓወር ኦፍ ሃቢት ኣብ ዝብል መጽሓፉ ምልክት፣ ድግግም፣ ውፅኢት ተባሂሎም ብሰፊሑ ኣፍልጦ ምስ ዝረኸቡ ሓሳባት ተቐራራባይነት ዘለዎም እዮም። ከም በዓል ስኪነር ዝኣመሰሉ ስነ ፍልጠተኛታት እታ ቅንዕቲ ዓስቢ ወይ መቕጻዕቲ ብምጥቃም ኣካይዳ ሰባት ክትጸልው ከም እትኽእል ፈሊጦም ነይሮም። እዚ ናይ ስኪነር ግን ግዳማዊ ኩነታት ኣብ ልምድታት ጽዕንቶ ዘሕድሩሉ መንገዲ ብዝግባእ ዝትንትን እንትኾን ናይ በዓልትና ኣተሓሳስባ ስምዒትን እምነትን ኣብ ባህርያትና ልዑል ጽዕንቶ ኣለዎም። ኣብ ቀረባ ዓመታት ጀሚሮም ስነ ፍልጠተኛታት ኣብ መንጎ ሓሳባትና ስምዒታትናን ባህርያትናን ዘሎ ርክብ ከጽንዕዎ ጀሚሮም ኣለዉ። እዚ መጽናዕትታት እውን ኣብ ዝቕጽላ ገጻት ክንድህስሶ ኢና። ብሓፈሻ ኣብዛ መጽሓፍ ኣቕሪበዮ ዘለኹ ሓሳባት ዝተዋደደን ሞዴል ኣእምሮኣዊ ባህርያውን ስነ ፍልጠታት እዮም። ኣብ ውሽጢ እዚ ሞዴል ወይ መርኣያ ስምዒታትና ደጋዊ ደፋኢ ምኽንያትናን ኣብ ባህርያትና ዝህልዎም ተራ ብጽሒቶም ዘቐመጠ ናይ መጀመርታ ሞዴል ወይ መርኣያ ከም ዝኾነ ይኣምን። ኣብታ መጽሓፍ ዝጥቀመሉ ቋንቋ ልሙዳትን ፍሉጣትን እኳ እንተኾኑ ዝርዝራቱ ግን ሓድሽ ኣገባብን ምርዳእን ባህርያት ከም ዘምህረኩም ርግጸኛ እየ። ብዛዕባ ልምድታትኩም ብሓድሽ መንገዲ ከም እትሓሱ ክገብረኩም እየ። ባህርያት ደቂ ሰባት ኩሉ ግዜ ብቐጻልነት ኣብ ምቕያር እዩ ዝርከብ። ካብ ኩነት ናብ ኩነት፣ ካብ ደቂቓ ናብ ደቂቓ፣ ካብ ሰከንድ ናብ ሰከንድ ይቀያየር እዩ። እዛ መጽሓፍ እዚኣ ግን ብዛዕባ እቲ ዘይቕየር እያ ተምህር። ብዛዕባ መሰረታዊ ባህርያት ደቂ ሰባት ኣብዛ መጽሓፍ ዘለዉ ሕግታት ዕድመ ልክዕኻ ተኣማሚንካ ክትጥቀመሎም ትኽእል ሕግታት እዮም። ነዞም ሓሳባት እዚኣቶም ተጠቒምካ ትካል ወኒንካ ስድራ ቤትካን ህይወትካን ክትሃንጽን ክተደልድልን ትኽእል ኢኻ። ዝሓሹ ልምድታት ንምህናጽ ዝሕግዝ ቅኑዕ መንገዲ ዝበሃል የለን። ኣብዛ መጽሓፍ ግን እቲ ዝበለጸ መንገዲ ዝብሎ ኣቕሪበዮ ኣለኹ። እዙይ እውን ኣብ ምጅማር ይኹን ኣብ ዝቕየር መንነት ዘይምስረት መንገዲ እዩ። ኣብ ጥዕና፣ ገንዘብ፣ ኣፍራያይነት፣ ዝምድናታት ይኹን ካልኦት መዳያት ህይወትካ ምዕባለ ክተመዝግብ እንተደሊኻ ኣብዛ መጽሓፍ እዚኣ ቀሪቡ ንዘሎ ሓሳባት ዳህስሶ። ብዛዕባ ባህርያት ሰባት ክትፈልጥ እንተደሊኻ እዛ መጽሓፍ እዚኣ ከም መምርሒትካ ምጥቃም ትኽእል ኢኻ። ንሎሚ ዘዳለኹልኩም ነዚ ይመስል። እዚ ቪድዮ እንተጠቒሙኩም ላይክ ምግባር ኣይትረስዑ። ከምዚኦም ዓይነት ጠቐምቲ ሓሳባት ቀልጢፎም ክመጽኹም ድማ ሰብስክራይብ ብምግባር ቤተሰብ ይኹኑ። ኣብ ዝቕጽል መደብ ክሳብ ንራኸብ ሰናይ ሰሙነ ንባብ ይግበረልኩም። ቻው።